ዳግማይ ሰላምታና ይብጻሕኩም ክቡራት ተኸታተልቲ መደባት ድምፂ ሓፋሽ። ትሕዝቶ ዜና ከቕርበ እየ። ኣስራሕትን ሰራሕተኛታትን ሕጊ ዕዮ ብግቡእ ክፈልጥዎን ከተግብርዎን ሚኒስትሪ ዕዮን ሰብኣዊ ድሕነትን ጸዊዑ። ኣብ ምምሕዳር ከባቢ ሕርጊጎ ተሳታፍነት ተምሃሮ ኣብ ትምህርቲ ብ22% ዓብዩ። ኣብ ናይጀርያ ሓደጋ ጥሜት ከይክሰት ዓለማዊ ውድብ መግቢ ኣጠንቂቑ። ኣብ ኣሜሪካ ዋንነት ኩባንያ ቴክኖሎጂ ኡበር ዝኾነት መራሒ ኣልቦ መኪና ኣብ ህይወት ሰብ ናይ ሞት ሓደጋ ኣውሪዳ። ዝርዝሩ ይስዕብ። ኣስራሕትን ሰራሕተኛታትን ኣብ ሕጊ ዕዮ ዘለዎም ኣፍልጦ ብምብራኽ ብምልኣት ከተግብርዎ ሚኒስትሪ ዕዮን ሰብኣዊ ድሕነትን ጸዊዑ። ኣብቲ ሚኒስትሪ ዋና ዳይሬክተር ክፍሊ ዕዮ ኣቶ ወልደ የሱስ ኤሊሳ ምስ ኤረና ብዝገበሮ ቃለ መሕትት፣ ሕጊ ዕዮ ንሰራሕተኛታትን ኣስራሕትን ብምዕሩይ ዓይኒ ጠሚቱ ርጉእ ናይ ስራሕ ሃዋህው ከም ዝህሉ ዝገብር ምዃኑ ጠቒሱ፣ ሰራሕተኛታትን ኣስራሕትን ብፍላይ ድማ መንእሰያት ንመንፈስ ናይዚ ሕጊ ብዝግባእ ክግንዘብዎ ከም ዝግባእ ኣስሚሩሎም። ትግባረ ናይቲ ብቁጽሪ 118/2001 ዝፍለጥ ሕጊ ዕዮ ንምክትታል እቲ ክፍሊ ቁጽጽራዊ ስራሓት ከም ዘካይድ፣ እዚ ግን እኹል ስለ ዘይኮነ ዜጋታት ብመንገዲ መሰረታውያን ማሕበራት ንቕሓቶም ንምብራኽ ከም ዝሰርሕሉ ኣረዲኦም። ንኣገዳስነት መሰጋገሪ ግዜ ኣብ ቦታ ስራሕ ብዝምልከት ኣብ ዝሃቦ መብርሂ ድማ፣ ን90 መዓልታት ዝጸንሕ ኮይኑ፣ ኣስራሒ ነቲ ቆጺርዎ ዘሎ ሰራሕተኛ ነቲ ዝደልዮ ዕማም ከም ዘማልኣሉ ዝፍትነሉ፣ ሰራሕተኛ ድማ እቲ ስራሕ ማዕረ ክንደይ ይምእምኦ ዝግምግመሉ ምዃኑ ብምንጻር፣ ድሕሪ እዚ መዓልታት ግን ብመሰረት ሕጊ ዕዮ ሓበራዊ ውዕል ክኽትሙ ከም ዝግባእ ግዴታ። ኣብ ቦታ ስራሕ ግርጭታት ክኽሰቱ ንቡር ምዃኑ ዝጠቐሰ ኣቶ ወልደ የሱስ፣ ዝኽሰቱ ክርክራት ውልቃውን ማሕበራውን ተባሂሎም ከም ዝፍለዩ፣ እቲ ናይ ውልቂ ብቐዳማይ ደረጃ ቤት ፍርዲ ከም ዝረአ፣ እቲ ናይ ሓባር ግን ብማሕበራት ሰራሕተኛታትን ኣስራሕትን ከምኡውን ብመንግስቲ ብዝቆሙ ስሉሳዊ ቤት ፍርዲ ማለት ቦርድ ዝምድናታት ዕዮ ከም ዝረአን ውሳነ ከም ዝወሃበሉን ገሊጾም። ክርክራት ብዕርቂ ንኽዓርፉ ከም ዝጸዓር ከም መርኣያ ናይዚ፣ ኣብ ዝሓለፈ ዓመት ካብ ዝተኸስቱ ክርክራት ስራሕ እቶም 67% ብዕርቂ ከም ዝደቀሱ ብምሕባር፣ በዚ መንገዲ እዚ ዘይዕግበት ምስ ዝህሉ ሕጋዊ መዕለቢ ከም ዝግበረሉ ኣነጺሩ። ንስሉሳዊ ዝምድና ዕዮ ብዝምልከት ኣብ ዝሃቦ መግለጺ ኣቶ ወልደ የሱስ ኤሊሳ፣ ሰራሕተኛታት ይኹኑ ኣስራሕቲ ብማሕበር ተጠርኒፎም ሕቶታቶም ከቕርቡ፣ መንግስቲ ድማ ኣብ ጉዳይ ዕዮ ሚዛን ከም ዝህሉ ንምግባር ዘኽእል ቅኑዕ ውሳነ ንኽውሰድ ዝሕግዝ ኣገዳሲ ዝምድና ከም ዝኾነ ኣብሪሆም። ኤርትራ ኣብ 1993 ኣባል ኣህጉራዊ ውድብ ዕዮ ብምዃን፣ ኣብ 2000 ድማ ኣብ ሸውዓተ ካብተን ሸሞንተ መሰረታውያን ውዕላት ዕዮ ከም ዝኸተመት ይፍለጥ። ኣብ ንዞባ ባጽዕ ምምሕዳር ከባቢ ሕርጊጎ ዝጸንሐ ትሑት ተሳታፍነት ቆልዑ ኣብ ትምህርቲ ንምዕባይ ድሕሪ ዝተኻየደ ኣብ መጽናዕቲ ዝተመርኮሰ ጻዕሪ፣ ቁጽሪ ተምሃሮ ካብ ናይ ዝሓለፈ ዓመት ብ22% ከም ዝዓበየ ተገሊጹ። ዳይሬክተር ቤት ትምህርቲ ሕርጊጎ መምህር ሳልሕ ሑሴን ኣብ ዝሃቦ ሓበሬታ፣ ብዝተገብረ መጽናዕቲ ክመሃሩ እናተገበኦም ዝበኸሩ 113 ህጻናት ከም እተረኽቡ፣ ኣብ ትምህርቲ ንዓበይቲ እውን እቲ ተሳታፍነት ድኹም ከም ዝጸንሐ ብምጥቃስ፣ ብምትሕብባር ህዝብን ምምሕዳርን ብዝተኻየደ ጻዕሪ፣ ካብቶም መጽናዕቲ ዝተገብረሎም እቶም 59% ናብ ማኣዲ ትምህርቲ ከም እተመሱ፣ ኣመሓዳሪት ምምሕዳር ከባቢ ሕርጊጎ ወይዘሮ ሓሊማ ዑስማን ብወገና፣ ኣብ ኣብያተ ትምህርቲ ሕርጊጎ ዝነበረ ጠንቂ ትሑት ተሳታፍነት ትሑት ንቕሓት ምዃኑ ጠቒሳ፣ ብመንገዲ ዓበይቲ ዓዲ ብዝተኻየደ ጽዑቕ ጎስጓስን ብመንግስቲ ዝተማልአ ጠለባት ትምህርትን ተሳታፍነት ተምሃሮ ከም እተመሓየሸ ገሊጻ። ሱፐርቫይዘር ኣብያተ ትምህርቲ ንኡስ ዞባ ባጽዕ መምህር እስማኤል ሳልሕ ብወገኑ፣ ኣብ ሕርጊጎ ዝገበርዎ ጻዕርን ዝተረኽበ ውጽኢትን ኣብ እምኩሉ ሕጥምብሎን እምበረምን ንዝካየድ ተመሳሳሊ ዕማም ድርኺት ከም ዝፈጠረሎም ሓቢሮም። ኣብ ንኡስ ዞባ ባጽዕ ካብ መዋእለ ህጻናት ክሳብ ካልኣይ ደረጃ 17 ትካላት ትምህርቲ ኣለዋ። ኣብ ተራን ኣበርክቶን መንእሰያት ሰራሕተኛታት ኣብ መደባት ልምዓትን መኸተን ዘተኮረ ኣማእዛኒ ሰሚናራት ካብ 12 ክሳብ 16 መጋቢት ኣብ ከተማ መንደፈራ ተኻይዱ። ወሃብቲ ሰሚናር ብዘይ ውፉይ ኣበርክቶ መንእሰያት ዝረጋገጽ ዕብየትን ምዕባለን ከም ዘየለ ብምጥቃስ፣ ሰራሕተኛታት መንእሰያት ኣብ ኩሉ ዝውጠን መደባት መሪሕ ተራ ክጻወቱ ኣዘኻኺሮም። ተሳተፍቲ ሰሚናር ንህልውን ሕሉፍን ጉዕዞ ሃገር ኣጣሚሩ ዝወሃብ ኣስተምህሮታት ተመክሮን ኣፍልጦን ንምስፋሕ ኣስተዋጽኦ ስለ ዘለዎ ብዝሰፍሐን በብደረጅኡን ክውደብ ተላብዮም። ብኻልእ ወገን፣ ሃማመተኤ ዞባ ደቡብ ን4 ኣዋርሕ ብሞያ ዘሰልጠኖም 76 መንእሰያት ሰራሕተኛታት ብ16 መጋቢት ኣመሪቑ። ኣብ ገማግም ባሕሪ ካሩም ዞባ ማእከል ደንካልያ ካብ ኣፉ ናብ ጫፍ ጭርኡ 8 ሜትሮ ዝተዓቀነ ዝሞተ ዓሳ ነባሪ ቅድሚ ትማሊ 19 መጋቢት ተገፊዑ ወጺኡ። ከምዚ ዓይነት ተርእዮ ኣብ ልዕሊ ገዘፍቲ ዓሳታት ሳሕቲ ከም ዘጋጥም ዝጠቐሱ ነበርቲ ናይቲ ከባቢ፣ መብዛሕትኡ ብምንካይ ምልኣት ባሕሪ ሕማማትን ክኸውን ከም ዝኽእል ኣሚቶም። ብ2012 ኣብ ደሴት ፋጡማ 6 ሜትሮ ዝንውሓቱ ዓሳ ነባሪ ብተመሳሳሊ ኣገባብ ተገፊዑ ወጺኡ ከም ዝነበረ ካብ ጨንፈር ሚኒስትሪ ሃብቲ ባሕሪ ዞባ ደቡባዊ ቀይሕ ባሕሪ ዝተረኽበ ሓበሬታ ኣመልኪቱ። እዚ ድምጺ ሓፋሽ ኤርትራ እዩ። ኣህጉራዊ ዜና። ኣብ ናይጀርያ ብሰንኪ ጸጥታዊ ዘይምርግጋእ ሰብኣዊ ረድኤት ክበጽሖ ኣብ ዘይከኣለ ከባቢታት ሓደጋ ጥሜት ከይክሰት ዓለማዊ ውድብ መግቢ ኣጠንቂቑ። ብመሰረት እቲ ሓበሬታ፣ ኣብ ርሑቕ ክፋል ሰሜናዊ ምብራቕ እታ ሃገር ልዕሊ 1 ሚልዮን ሰባት ህጹጽ ረድኤት የድልዮም ከም ዘሎ፣ እንተኾነ ግን ብሰንኪ ግጭትን መጥቃዕትታትን ክሕገዙ ከም ዘይከኣሉ ተፈሊጡ። ዓለማዊ ውድብ መግቢ ነቶም ግዳያት ንምርዳእ ኣስታት 1 ቢልዮን ዶላር ቅልጡፍ ሓገዝ ከም ዘድሊ ኣብዚ ሳልስቲ እዚ ኣብ ዘውጽኦ መግለጺ ሓቢሩ ኣሎ። ከም ሳዕቤን ናይቲ ኣብ ናይጀርያ ብሓፈሻ፣ ሰሜናዊ ክፋል ድማ ብፍላይ ዝካየድ ዘሎ ግጭታት፣ ልዕሊ 2 ሚልዮን ሰባት ከም እተመዛበሉ ጸብጻባት ይጠቕሱ። ኣብ ኣሜሪካ ዋንነት ኩባንያ ቴክኖሎጂ ኡበር ዝኾነት መራሒ ኣልቦ መኪና ኣብ ህይወት ሰብ ናይ ሞት ሓደጋ ኣውሪዳ። እታ ንፈተነ ዝቐረበት መኪና ብ19 መጋቢት እያ ኣብ ኣሪዞና ብዝፈጸመቶ ሓደጋ ምግጫው ብብሽግለታ ትጓዓዝ ዝነበረት ጓል 49 ዓመት ሰበይቲ ከም ዝሞተት እየን ማዕከናት ዜና ኣቃሊሐን። በዚ ምኽንያት ድማ እታ ኩባንያ ኣገልግሎት መራሒ ኣልቦ መካይን ንምስፋሕ ዝነበሮ መደብ ከም ዝወንዘፉ ሓቢሩ። ጠንቂ እቲ ሓደጋ ዛጊት ብዝርዝር ኣይተነጸረን ዘሎ። ኣስራሕትን ሰራሕተኛታትን ሕጊ ዕዮ ብግቡእ ክፈልጥዎን ከተግብርዎን ሚኒስትሪ ዕዮን ሰብኣዊ ድሕነትን ጸዊዑ። ኣብ ምምሕዳር ከባቢ ሕርጊጎ ተሳታፍነት ተምሃሮ ኣብ ትምህርቲ ብ22 ሚእታዊት ዓብዩ። ኣብ ናይጀርያ ሓደጋ ጥሜት ከይክሰት ዓለማዊ ውድብ መግቢ ኣጠንቂቑ። ኣብ ኣሜሪካ ዋንነት ኩባንያ ቴክኖሎጂ ኡበር ዝኾነት መራሒ ኣልቦ መኪና ኣብ ህይወት ሰብ ናይ ሞት ሓደጋ ኣውሪዳ። ዜና ተፈጺሙ።